ታሪኽና ዝጅምር ኣብቲ ብጣዕሚ ዝውሕልን በረድ ዝተመልኦ ሰሜናዊ ዞብ ኣብ ዝርከብ ሓደ ንእሽተይ ዓዲ እዩ። ኣብዚ ቦታ እዚ ስዊፍቲ ዝበሃል ንእሽተይ ጻዕዳ ወኻርያ ይነብር ነበረ። እዚ ወኻርያ እዚ ልክዕ ከም እቲ በረድ ጻዕዳ ስለ ዝኾነ ኣብ ውሽጢ እቲ በረድ ኮይኑ ብቐሊሉ ንማንም ሰብ ይረኣይን እዩ ነይሩ። ንሱ ግን መዓልታዊ ሓደ ዓብዪ ሕልሚ የሳድድ ነበረ። ንሱ ድማ ልክዕ ከምቶም ሓያል ተኽላባት ናይቲ ዓዲ ብሊደር ዱክ ዝምርሑ ሓያላት ናይ ፓስታ ፓኬጅ መከፋፈልቲ ኮይኑ ክሰርሕ እዩ ዝምነ ነይሩ። መዓልታዊ ክጎዩን ህያባት ክዕድሉን ከለዉ ንዕኦም እንዳረኣየ ምስኦም በዓል ሞያ ዝኾነሉ መዓልቲ መዓዝ ይኾን እናበለ ብተስፋ ይጽበ ነበረ። ታሪኽና እናቐጸለ ክኸይድ ከሎ ድማ ስዊፍቲ ሓደ መዓልቲ ኣብ ጎደና ብቕልጥፍና እንዳጎየየ ከሎ ብድንገት ምስ ሓንቲ ጀት ትበሃል ጽብቕቲ ወኻርያ ይጋጨሞ ናታ መጻወቲ የውድቖም። ስዊፍቲ ግን ብጣዕሚ ሕያዋይ ስለ ዝነበረ ነቲ ዝተሰበረ መጻወቲ ብግቡእ ዕርዩ ምስ ሃባ ካብታ መዓልቲ እቲኣ ጀሚሮም ናይ ህይወት ናይ ቀረባ መሓዙት ክኾኑ ክኢሎም እዮም። ጀት ንስዊፍቲ ካብቲ መኸለባት ናይ ፌስታል ህያብ ንኽወሃቡ እውን ትሕግዞ ነይራ። እቲ ሊደር ዱክ ድማ ፈሪሙ ስእሊ ይህቦ። ግዜያት እናሓለፉ ክኸዱ ከለዉ ጀት ንትምህርቲ ሜካኒካል ኢንጂነር ክተጽንዕ ናብ ወጻኢ ትኸይድ እሞ ስዊፍቲ ግን ኣብታ ዝምንያ ናይ ፓስታ ኩባንያ ሰራሕተኛ ክኸውን ይበቅዕ። ነገር ግን እታ ናይቲ ኩባንያ መናጀር ማግዳ ንስኻ ወኻርያ ኢኻ ዓቕሚ የብልካን ብምባል ቀፂላ እውን እዚ ጥንኩር ስራሕ እዚ ናይ ኣኽላባት ጥራይ እዩ ብምባል ኣብቲ ናይ ፋብሪካ መስመር ስቑኢሉ ክሰርሕ ትፈርዶም። ስዊፍቲ ግን ተስፋ ከይቆረፀ 3 ዓመታት ይሓልፉ። ምስ ዓርኩፒቢ ዝበሃል ድቢ ኮይኑ ስውር ስፖርታዊ ምንቅስቓስ እናገበረ ዕድሉ ይጽበ ነበረ። ጀድ ናብታ ዓዲ ካብ ትምለስ ዓመት እኳ ገይራ እንተነበረት ስዊፍቲ ግን ፍቕሩ ክነግራ ገና ዕድል ከይረኸበ ጸኒሑ። እታ ማናጀር በዚ ዓመት እውን ፕሮሞሽን የለን ክትብሎ ኸላ ልቡ ይስበር። ብድንገት ግን ጀድ ዓብዪ ህጹጽ ፓኬጅ ሒዛ ናብቲ ኩባንያ ትመጽእ። እቶም ኣኽላባት ግን ከይዶም ስለ ዝነበሩ ሎሚ ክሰዶም ከም ዘይተኽእል ይነግርዋም። ስዊፍቲ ድማ ንኽሕግዛ ኣነ እኮ ኣብ ስልጣን ዘለኹ ናይ መረከብ ሰራሕተኛ እየ ኢሉ ብምሕሳው እቲ ፓኬጅ ሒዙ ብምስጢር ይደቅል። ስዊፍቲ ነቲ ፓኬጅ ሒዙ ናብቲ ድር ክኸይድ ከሎም ሓደ ዓብዪ ምስጢር ይረክብ። እቲ ዓሚል ኦቶቫን ዋሌት ዝበሃል ኮይኑ ኣብ ውሽጢ ሓደ ምስጢራዊ ላቦራቶሪ በቶም ቱፊን ዝበሃሉ ኣዕዋፍ ገይሩ ገለ ምስጢራዊ ስራሕ ይሰርሕ ከም ዘሎ ይስተውዕል። ስዊፍቲ ናብ ዓዱ ምስ ተመልሰ ብዓለሚ ብሰንኪ ገሪህ ኣእምሮኦም ኩሉ ነገር ስለ ዝተዛረቡ ማግዳ ብሕርቃን ካብ ስራሕ ተሳጉጎም። ነገር ግን በቲ ምሸት እቲ ክልተ ናይ ምስጢራዊ ትካላት ኣባላት ዝኾኑ ቢቨርስ ንስዊፍቲ ጨውዮም ይወስድዎም። ንሳቶም ድማ እቲ ኦቶቫን ዝበሃል ነቲ ዓዲ ብምንቅጥቃጥ መሬት ገይሩ ከጥፍኦ ይደሊ ስለ ዘሎም ሓገዘና ይብልዎም። ንጽባሒቱ ስዊፍቲ ናብቲ ኩባንያ ክመጽእ ከሎም ኩሎም እቶም ሓያላት ኣኽላባት ብኽፉኣት ትንፊስ ብጋዝ ተረጭዮም ብምስጢር ተጨውዮም ስለ ዝጠፍኡ ፓኬጅ ዘምጽእ ሰብ ይጠፍእ። ስዊፍቲ ድማ እቲ ዓዲ ላይ ሎማዓንቲ እያ ብምባል ነታ መናጀር ይልምና። እንተ ደንጌ ንዘለኣለም ስጎጉኒ ልቢ መጽዋዕት እዩ ነቲ ፓኬጅ ሒዙ ይነቅል። ስዊፍቲ ንኹሉ ሰብ ፓኬጅ እናብጽሐ ክሳብ ጫፍ እምባዳደረየ ብዓወት ስርሑ ይፍጽም። መሊሱ ናብ ቤት ኦቶቫን ክኸይድ ከሎ ግን ኦቶ ነቶም ኣኽላባት ጨዊዎም ከም ዘሎን ነታ ከተማ እውን ብዓብዪ ኤክስ ምልክት ገይሩ ንምጥፋእ ፕላን ከም ዘውፅአ ብዓይኑ ይረክብ። ስዊፍቲ ነታ ናይ ማግዳ ቢሮ ሒዙ ብቕልጡፍ ናብ ከተማ ይጎይ። ኣብኡ ምስ በጽሐ ኩሉ ሰብ እንኳዕ ደስ በለካ ጅግና ብምባል ዓብዪ ቪአይፒ ገይሩ ፓርቲ ይዳልወሉ። ስሙ እውን ኣብቲ መንደቕ ይስቀል። ስዊፍቲ ግን ብሰንኪ እቲ ሓድሽ ዓወቱ ነታ ብጣዕሚ ዝፈትዋ ጀት ከየስተውዕላ ይተርፍ። ጀት ድማ ተቐይርካ ካልእ ሰብ መሲልካ ብምባል ብሕርቃን ትገድፎም። ታሪኽና ናብቲ ናይ መወዳእታ ክፋል ክሰጋገር ከሎ ድማ ስዊፍቲ ኣብቲ ናይ ዓወት ጓይላ እናሰዓሰዐ ከሎ ብድንገት እቲ ሒዝዎ ዝመጸ ናይ ማግዳ እስክሪብቶ ትዝ ይብሎም። ጅብኡ ክፍትሽ ከሎ ግን ኣብ ገዛ ኦቶ ዝረኣዮ ናይቶም ዝጠፍኡ ኣኽላባት ምልለይ ዓንቀጽ ብጽሕተት ሒዝዎ ከም ዝመጸ ይስተውዕል። ሽዑ ድማ ስዊፍቲ
እቲ ሓቂ ይበርሃሉ። እቶም ኣኽላባት ስራሕ ዝሓደጉ ዘይኮኑስ ብኽፋእ ኦቶ ተጨውዮም ምዃኖም የስተውዕል። ብቕልጡፍ ከይዱ ንዓርኩ ፒቪ ሌሚና ንጄዲ ነግሮም። ንሳቶም ድማ ነቲ ምስጢራዊ ፕላን ንምፍሻል ሓዊሮም ናብቲ ላቦራቶሪ ክነቕሉ ይውስኑ። ናብቲ ቦታ ምስ በጽሑ እቲ ዓብዪ ሓደጋ ይገሃድ። ኦቶ ነቲ ጄዲ ዝሰርሓቶ ናይ በረድ መንከኺ ማሽን ሰሪዕዎ ኣሎም። ፕላኑ ድማ ነቲ በረድ ሙሉእ ብምሉእ ብምምካኽ ነታ ከተማ ብውሕጅ ገይሩ ናብ ውቅያኖስ ንምጥሓል እዩ ነይሩ። ስዊፍቲ ብትብዓት ምስቶም ትፊስ እናተዋግአ ነቶም ዝተኣሰሩ ኣኽላባት ፈቲሑ ይውፅኦም። ነገር ግን እታ ማሽን ተለኲሳ ስለ ዝነበረት እቲ በረድ ክፈርስን ክመክኽን ይጅምር። ስዊፍቲ በቲ ናይ ተፈጥሮ ፈጣርን ናይ ውኻርያ ጉልበቱን ተጠቒሙ ነታ ማሽን ካብታ ከተማ ኣርሒቑ ናብ ዓብዪ ዓሚቕ ገደል ይድብርያ። ከተምኦም ካብ ጥፍኣት ትድሕን። ስዊፍቲ ሕጂ ብሓቂ ናይቲ ዓዲ ዓብዪ ጀግና ይኸውን። እቲ ዝበለጸ ነገር ድማ ንጄዲ ዘለዎ ናይ ፍቕሪ ስምዒት ብንጹር ይነግራ። ንሳ እውን ከም እትፈትዎ ትገልጸሉ። ኩባንያኦም ድማ ንስዊፍቲ ቋሚ ናይ መራኸቢ ሓለቃ ይገብሮም። እቲ ታሪክ እውን ብዓወቱን ብሓጎስን ኣብዙ ይፍጸም። ብኣርከስ ኩራት ተኸታተልቲ ከምዚኦም ዝኣመሰሉ ብጣዕሚ መሃትን ማረኽትን ቪድዮታት ክበጽሐኩም ተደሊኹም ንቪድዮ ላይክ ንቻናለይ ሳብስክራይብ ብምግባር ሓግዙኒ። ክሳዕ ብኻልእ ቪድዮ ንራኸብ። ሰላም ኩኑለይ።